ኣነ ምሕላፍ ኣብዩ ንብል ኣሎ። ክንደይ ዓመት ተሰዲድና? እያ፣ 68 ዓመት ተሰዲድና። 68 ዓመት ከዓ ሳዕሲዕና። ኤርትራዊ ድሓር ይስደድ እምበር ዘይምለስ። ተተመሊሱ ኸ ኣብ ሳንዱቕ ወይ ከዓ ዒራዒሮ እምበር። ኢሳያስ ኣፈወርቂ ኣነ ይጸልኦን እየ። ሓቂ ዛረብ። ብእውነት ሰይጣን እዩ፣ ግን ሓቂ ዛረብ። እቶም ደገፍቱ ኸ፣ ያ፣ ከምኡ ማለት ኣይኮነን ገለ ብሉ። ጅግና እዩ፣ ሽዱሽተ ፍርንጭት ኣለዎ ብሉ። ኣታ ኢየሱስ ስቕ ዲኻ ትብል? ግን በብሓደ ከጥፍኦም እዩ። መቓብር ሕጂ ትማሊ 120,000 መቓብር ተፋሒሩ ኣሎ ኣብቲ ከባቢ ኣስመራ፣ ጥቓ ኤርፖርት። ሕጂ ዝመፁ ኣለዉ፣ ኣብኡ ዘለዉ ጀነራላት ኣለዉ፣ ሓሰውቲ ገለ ከጥፍኦም እዩ። ቴንኪዩ ኢሳያስ ኣፈወርቂ፣ ንስብሓት ኤፍሬም ቁርፅ ደበልካዮ፣ G50 ቁርፅ ደበልካዮ። ነታ ዓዲ ከዓ እንኳዕ ሲንጋፖር ኣገበርካያ። እያ፣ ቀደም ነጊርናዮም፣ ምስ መንግስቱ፣ ምስ ሃይለ ስላሴ ይሕሸና፣ ዓባይ ኢትዮጵያ፣ ኣቢሲንያ። ኣብዮም ጅግና፣ ጅግና፣ ንናቕፋ፣ ንናቕፋ፣ ፋስ ሒዝካ፣ ዓወት ንሓፋሽ ኢሎም። ኣይመፁን። ርጉም ኣይትፅላእ፣ ካብኡ ዝረግም ከይመፃካ። ተኽለ ተስፋዝጊ፣ ከም ድላየይ፣ ከም ድላየይ። ናይ ግዜ ነገር እዩ እምበር፣ ንዓይ ዝስዕረኒ ሰብ የለን። ግን ናይ ግዜ፣ እወ፣ ትስእን፣ ትወድቕ፣ ትሓምም ኢኻ። ንነዊሕ እንተኾይኑ ግን፣ ኣነ እየ ዝስዕር። ላይፍ ማራቶን እዩ። 2 ሜትሮ፣ 1 ኪሎ ሜትር ኣይኮነን። ን100 ዓመት እዩ። ኢየሱስ ከዓ ክምልስ እዩ። ኩሎም እቶም ብደም ዝሕተቱ ሸውዓተ ወለዶ ክጠፍኡ እዮም። ግዜ ኣለኩም፣ ተመለሱ። ብእውነት፣ መሬት ስኢንኩም መንግስቲ ሰማይ ከይትስእኑ። ያ፣ ኢየሱስ፣ ኣነ ብዓቕመይ፣ ከምቲ ዮናስ ልኡኽ ኣብ መጽሓፍ ቅዱስ፣ ልኡኸ ይለኣኸካ ኣለኹ፣ ግን ኣይሰምዑን እዮም። ሕጂ ከምዛ ናይ ቱርኪ፣ ኣብ ቱርኪ ጽቡቕ ኢኻ ጌርካ ኢየሱስ፣ ብዙሕ ሰብ ተመሊሱ። ሓንቲ፣ ጽቕጥ፣ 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 ጽቕጥ። ኩሎም ክመጹ እዮም። ኣነ ፈልጦም እየ። ጎይታይ፣ ጎይታይ፣ ጎይታይ። እንድሕር ጸጊቦም ከ? በሎ፣ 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 ኣርኪብካ ክሳድ ቁረጾ፣ ዓወት ንሓፋሽ። ሽም፣ ሽም። ኣንታ ዝሳዕስዕ መቓብር ገፍሒሮም እዮም። ግናይ፣ ግናይ ዝኾነ ህዝቢ። እወ፣ ተኸተል 300 መጺኹም፣ ቴንኪዩ። ብዙሓት ሰባት ይፈትዉኒ እዮም። ውሑዳት ዝጸልኡኒ ኣለዉ፣ ብፍላይ ደገፍቲ ይግደፍ። እዚ ኩሉ ባሕሪ ሪኦም፣ ሊብያ፣ ምድረ በዳ፣ ዊዓ፣ ዒራዒሮ፣ ሳዋ፣ ኣብ ኤሮፓ ኣትዮምሲ ጅግና መራሒና ኢሎም። ከመይ ከ ትርድኦም እዚኦም? ዋ፣ ንምንታይ ኢኻ ተሰዲድካ? ደሓር ኤርትራ ዝበሃል ሃገር የለን። ኤርትራ ዝበሃል ቦታ ኣሎ፣ እምኒ፣ ሓመድ፣ ጎቦ፣ መቓብር ኣሎ። ሃገር የለን። ሃገር ፓርላማ ማለት እዩ። ህዝቢ፣ ዲሞክራሲ። ደዊልካ ኣምቡላንስ ተመጽያ ሃገር ኣለካ። ማይ እንተሊካ፣ ሓዳርካ፣ ደቅኻ ተዕቢ ተኾንካ ሃገር ኣለካ። መዋእልካ ክትሃድም። ዘገርምከ፣ እተን ሓሙሽተ ዝሰውኣ ኤርትራውያን ኩለን ማይ ክጽበያ ሞይተን። ኩለን። ኣይትሰውኡ ንኤርትራ በጃኹም። ምእንታይ ኣይትሰውኡ። ምእንታይ ኣይትሰንክሉ። ኣይደልን እየ። ኣነ ጽቡቕ ኣለኹ። ደሓር ኩሉ ትስውእ ንመን እዩ ተሰዊኡ? ንሓመድ እዩ። ንኢሳያስ ኣፈወርቂ እዩ። ኣካለ ስንኩል ንምንታይ ሰንኪሎም? ንጎቦ፣ ንእምኒ፣ ንኢሳያስ ኣፈወርቂ። ንህዝቢ ኤርትራ ዝተሰውአ ዝሰንከለ የለን። ሓቁ ፍተው። ባዕሉ ኢሳያስ እንደነገረኩም ዘይጠቅም ህዝቢ፣ ጓሓፍ፣ መጻብብቲ፣ ዘይጠፍኡልና፣ ናብ ማይ ኪዱ፣ ብዘይካይ ሓሸውየ የለን፣ ንዓይ ኮ ዝኸፍለኒ የብለይን፣ ዲሞክራሲ ተደሊኹም ማርስ ኪዱ። እንታይ ደኣ ክብል ካብዚ ንላዕሊ? ካብዚ ንላዕሊ ኣለ ምን ትኽብል? ኤኒወይ፣ መልሲ ካባኻ እዩ ኢየሱስ። ይኣክል። Anyway. ያ፣ ኢየሱስ መጨረሽታ ብምፍላጥን ዘይምፍላጥን ዝገበርናዮ ሓጢኣት ግደፍ። ሎሚ ኢና ንደልየካ መልስ። ህዝቢ ዓለም ብዙሕ ተባዝሑ ኢልካ ቦታ ስኢንና። ኦክስጅን የለን ሕጂ ኢየሱስ። ሕጂ ኣይትጨክን። መልሰልና። ያ፣ የማነ ባርያ ዝደልየ እንተዝኾነለይ። ኣነ ኣምላኽ ተዝሓተኒ 1988 ምለሳ ምበልክዎ። ሓንቲ ዓመት እየ ተሓጒሰ። ኣነ ካብ ዝውለድ ሓንቲ ዓመት፣ 88። ብ90፣ 91 እልፊ ቆማላት መጺኦም፣ ሽሞም ደይጽሕፉ፣ ሰረቕቲ፣ መደናገርቲ፣ ሕልና ደይብሎም። ህዝቢ ኤርትራ ኸኣ ጣቕዒት ተቐቢልዎ። ጣቕዒት ናይ ጥፍኣት እዩ። ጣቕዒት ናይ ገሃነብ እሳት እዩ። ኣይተጣቕዑ። ጃፓን ገዲፎሞ። ይሓቱኻ፣ ትማሊ እንታይ ሰሪሕኻ ብሉኻ። ላንድ ክሩዘር፣ ሳተላይት፣ ሩዝ፣ ገለ። ጅግና፣ ደሓር የጣቕዑልካ። ኣብ ኤርትራ ግን ጽባሕ እስር ቤት ክንሰርሕ ኢና ብሎምሲ ጨብ፣ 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 ጨብ። 80,000 ባድመ ተሰዊኦም። ጨብ፣ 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 ጨብ። ማይ የለ፣ ዝብላዕ የለን። ጨብ፣ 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 ጨብ። ባጽዕ ዓስብ ጠፊኤን። ኣንታ ኣይተጣቕዕ። ግናይ። ዝደልዮ እንተዝኾነለይ፣ ሓሳብ ናይ ልበይ ዝሰምረለይ፣ ከም ምኸድኩ ገዛውትና ንኽሪኦም ኩሎም። ድሓር ኣላ ሓንቲ ሎጂክ ነገር ሓቂ። ዝበደለኩም ኢሳያስ ኣፈወርቂ ኣይኮነን። መጀመርያ ኣቦኹምን ኣዲኹምን እዮም። ሓንጎል ይብሎም ናቕፋ ከይዶም። ሰይጣን ሒዞም መጺኦም ድሓር ከኣ ወሊዶም። ንምንታይ ትወልድ? ማይ የለ፣ ኤሌክትሪክ የለ፣ ዲሞክራሲ የለ፣ ባኒ የለ። ውለዱ፣ ውለዱ፣ ውለዱ ኢሎም። ወሊዶም ከበይ ከይዶም? ሰለስተ ባድመ፣ ክልተ ደሃይ የብሎምን፣ ኣርባዕተ ሱዳን፣ ሰለስተ ሊብያ፣ ሓደ ተጸሊሉ፣ ሓደ ዊዓ ኣሎ። በቃ፣ ሸውዓተ ዝወለዳ፣ ሸሞንተ ሲ ማይ ስኢነን። ያ፣ ወዲቐን ሞታ። ኣታ ማይ ኣምጽና፣ ደቀይ ጀጋኑ እዮም። ና! ክትስውኡ ከለኹም ንቤተሰብኩም ሕሰቡሎም። ቤተሰብኩም ድሕር ገዲፍኩሞም ተሰዊእኹም ዝሓልየሎም የብሎምን። ቻው። ጌም ኦቨር። ወይ ኣነ፣ ወይ ኣነ፣ ወይ ኣነ። ኦ፣ ቴንክ ዩ። 500 መጺኹም። ኣየቐኒ ኢየሱስ ንኹሎም ፈተውተይ ይባርኩም። ያ፣ ነቶም ፍቕሪ ደልዩ ፍቕሪ፣ ነቶም ስራሕ ደልዩ ስራሕ፣ ነቶም ጸላእቲ ከኣ ትፈልጣ ኢኻ ኣብ ዘለውዎ። ያ፣ እንተኾነ በርቂ ጌርካ ወይ ከኣ ምንቅጥቃጥ መሬት ስደደሎም። ኣይርድእን እዮም ኢየሱስ። ደንጎላ ከ ፈጢርካ። ደንጎላ ይፍጠር ኢየሱስ። ዓለም ግናይ፣ ግናይ። ኤኒወይ መቸም እምበር ኣብቲ ናይ ሕጊ ዓለም ኣሎ ሪያሊቲ ዝዘራእካ ኢኻ ትዓጽድ። ሕጂ ጃፓን እንታይ ዘሪኦም? ቶዮታ፣ ቶዮታ ይሸጡ ኣለዉ። ጀርመን መርሴድስ ዘሪኦም፣ መርሴድስ ይሸጡ ኣለዉ። ህዝቢ ኤርትራ እንታይ ዘሪኡ? ውግእ፣ ተንኮል፣ ወገን፣ ዓለት፣ ብሄር ይዓጽዶ ኣሎ። ጌና ይዕጸድ ኣሎ። ሕጂ ሓንቲ ተድልየና ኩላትና ኣብ ርእስና ሓሙኽሽቲ ጌርና ኣይ፣ ኣይ፣ ወያነ፣ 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 ኢየሱስ። በቃ ሓንቲ ደቂቕ ክንድቅስ፣ ክንድቅስ ንብከ ብሓጢኣትና። ብኻልእ ሓጢኣት ኣይኮነን። ክስቶ በዲልና ገለ ግደፍዎ። ብሓጢኣትኩም። ወላ ኢየሱስ ክስቀል ከሎ እንታይ ኢሉ? ብሓጢኣትክን ብኸያ እምበር ብሰንኪ ኣይትብከየ ኢልወን። ሕጂ ኤርትራዊ እንታይ እቲ ሽግር? ዝገደፎ ሓጢኣት ገዲፉ፣ ዝገበሮ ግዳፍ ሓጢኣት ገዲፉ ሲ ካልእ ይብል። ኖ፣ ናይ ኢሳያስ ሓጢኣት ግደፍዎ። ናይ ፊልጶስ፣ ናይ ውጭ ሓጢኣት ግደፍዎ። ብሓጢኣትኩም ብኸዩ። እንታይ ጌርኩም? ኣዋጺኹም፣ ሳዕሲዕኹም፣ ድራር ተጋዳላይ፣ ምሳሕ ተጋዳላይ፣ ጅግና ኤርትራዊ፣ ዓወት ንሓፋሽ። ያ፣ እዚ ምጽእዎ፣ እዚ ሓጢኣትኩም። ሕጂ ንኢየሱስ፣ ሕጂ ብዘለኹሞ ወይ ከም ዝግበርዎ፣ ወይ ከም ዝግበርዎ። ኦ ጎይታይ፣ ሎሚ ንደልየካ፣ ሓጢኣትና ገዲፍካ መልስ፣ ብዘይካኻ ኣይከውነን እዩ። ኣሜን። ከመይ መንግስትን ሓይልን ካባኻ እዩ። ሕጂ ቁሩብ ክምልስ እዩ፣ በጃኻትኩም ግን ሓቂ ምረጹ።